سلام كبرات حوات كمي اللخم كمي تخونو حراين بقار نايلومي تحستونا خاء دايركتور جنرال ودبت عنا علم انزلو دكتور تيدروس أدحانوم غبريسوس بحثر زبالة قباب ان تاريخ هوتو زدهسس تحستوك خونيو كم لمود ان مكتالكم بخبري زعدم عن قصوم هابتي سنة يزانحوت. What makes me sad is, I said it last presser, when the whole black community was insulted, when Africa was insulted, then I don't tolerate. Then I say people are crossing the line. When it's personal, even death threats, I didn't care. I didn't even respond. When as community people start to insult us, that's enough. That's enough. We cannot tolerate that. But since I don't have any inferiority complex when I am personally affected or attacked by racial slurs, I don't care because I am a very proud black person or Negro. I don't care being called even Negro. I am. كاب أبو أتواد حنوم غبريسوسن ولاديتو ويزرو ملاشو ولدقابرن أب سلست مقابيت شعنت شعات ميتن سوسان حموشن أب كتماس مرايت وليدو كسابنا يونيفرسيتي درجات مرتو أب كتماس مراز سقطات التي دروس أب شعنت شعات ميتن سمونان شدشتن ناي بيولوجي تمرتو أب أسمرا يونيفرسيتي دحر مكتتال بقداماي ديجري تمرقه أب جيزة درجي كم كي إله هزباوت عنا كوينو نوحد عامتات دحر مقلقال دحر موداق سرع الدرج ناب عادي إنجليز أمرحة بشحن شعات ميتن تسعان كلتن كأ أب كتما لندن كاب زركب لندن سكول أوف هايجين أند تروبيكال ميديسن و يونيفرسيتي أوف لندن ماسترز ديجري تمرتو أكاونة كتيلون بزعبا تلوا ديغاتات أب مزرقاح حمام عصو أب تقراي بزقبور مصنعتي أب عادي إنجليز كاب زركب يونيفرسيتي أوف ناتينغهام ب PhD و دكتور فيلوسوفي تمرقه أب كلتشحن عدن عم تمهرت ناي كلل تجراي بيروت عنا حلقة خوينو استمرت دكتور تيدروس أب كونتات عنا حزب تجراي عبيتي أبر كتات دحد مبركات أب تكمت كلتشحن حموشتن منستر عنا خوينو كجلجل تمرت كاب كلتشحن حموشتن كسب كلتشحن عصر تغلتن دما كم منستر عنا إثيوبيا خوينو أجلجله دحري موت قدامي منستر إثيوبيا زنبرة برايم منستر ملس زيناوي أب حدار كلتشحن عصر تغلتن منستر قديات وصاي إثيوبيا كوينو تمرته منستر قديات وصاي إثيوبيا أب زنبرو لغيزي أب كلتشحن عصر سلسن كساب كلتشحن عصر دشن أب زنبرة قالسي أنصار إيبولا دكتور تيدروس وساني ناي مريحنا تراكم تصاوته ينقرلو كم أبنت المتقاس كلتا ميتي إثيوبياوان سمويات عنا نابتن بإيبولا بخبير تتقيعن زنبرا حقرات معرب أفريقيا كيدوم حقزم كبر كتوون حيال تراكم زنبرو ينقرلو كاب هاجرو حليفو أب هاجراو قديات جامو كبركت زنقلا دكتور تيدروس أب قنبت أسران ربعة قلتشحن عسرتوش ديشن اتسين كون تصفحي دايركتور جنرال ودبت عن عالم زورادر حوتي مخانو بوقع حبره أب قنبت كلتشحن عسرت شوعاتن كأن موردورتو سعيرو كاب زنبرا 185 دمتي بزرن قصبلتا ناي 133 دمتي بمركب ناي مجمريا أفريقاوي دايركتور جنرال ودبت عن عالم كوينو تمرته كاب حدا حمل كلتشحن عسر شوعاتن كأ نحموش عمتات تصنح أقلقلوتو حديلو فلما أب قداماي ناي سراح غزياتو مس بدهوتات إيبولا زغطم دكتور تيدروس قالسي أنصار إيبولا أب مزامويو كال بدهوز غطمو كوفيد 19 استسمي هيوتا شحد زقزفن عالم زنقطقطن حدغኛ فيروس مچم أب غيزي كورونا نودب تعنا عالم كتمرح مالت تزخبد سراح مخانو مانم زردو حقي يخون انت خونا جن إذا كله عبيت سرحات الناس سرحة إذا كله تقاويرو تكبر زقبقه بمسارة بروتوكول ناي ودبت عنا عالم النخدة الجوون كاب نقفيتاتن
ጸለመን ገረሐቀ ይካለን እንኮላይ ፕሬዚደንት ትራምፕ ወሰኽካ ብዙሓት መራሕቲ ሃገራት ዓለምን ብዙሓት ጸረ ጸለምትን ዓሌታውያንን ዝኾኑ ሰባት ብዙሕ በደልን ጸርፈን ክስን ክገብሩ ንዕዘብ ኣለና እዚ ግን ካበይ ዝነቐለ እዩ ምናልባት እተን ዝውቀሰለን ዘሎ ነጥብታት በብሓደ ክንዝርዝረን ኢና ቀዳማይ ዶክተር ቴድሮስ ዝውቀሰሉ ዘሎ ነጥቢ እቲ ምስ መንግስቲ ቻይና ዘለዎ ጥቡቕ ርክብ እዩ ብዙሓት ከም ዝብልዎ ኣብ ጥሪ 2020 ናብ ቻይና ተጓዒዙ ምስ ፕሬዚደንት ቻይና ሲ ጂንፒንግ ምስ ወጻኢ ጉዳያት ሚኒስተር ናይ ቻይና ንኮቪድ-19 ዝምልከት ርክብ ከም ዘካየዱ ተገሊጹሎ ኣብ ለካቲት 2020 ድማ ሃገራት ዓለም ናይ ንግድን ምንቅስቓሳትን ገደብ ክገብራ ኣድላይ ወይ ግዴታ ከም ዘይኮነ ብዛዕባ ኮቪድ-19 ብዙሕ ዘፍርሕ ነገር ከም ዘየለ ቻይና እውን ቋጽርዎ ከም ዘለው ገሊጹ ነይሩ ድሒሩ ቁጽሪ ናይ ብኮቪድ-19 ዝተለኽፉ ሰባት ናብ 118,000 ምስ በጽሐ ውድብ ጥዕና ዓለም ብዶክተር ቴድሮስ ተመሪሑ ነዚ ሕማም ፓንደሚክ ብምባል ኣውጁ ዝኸኣ ጥዕና ህዝብታት ዓለም ኣስጋኢ ወይ ዓለማዊ ስጋት ተባሂሉ ተገሊጹ ማለት እዩ ነዚ ኣዋጅ እዚ ንመሃብ ደንጉዩን ሸለልትነት ኣርኢዩን ተባሂሉ ድማ ዶክተር ቴድሮስ ዝንቀፍን ናይ ሞት መፍራሕን ክበጽሖ ጸኒሑ እቲ ምኽንያት እዚ እውን ኣይኮነን እዚ ጥራይ ኣይኮነን ፕሬዚደንት ትራምፕ ሰለስተ ምኽንያታት ጠቒሱ ን-WHO ብሓፈሻ ንዶክተር ቴድሮስ ከዓ ብፍላይ ዝወቅስ ዝጸንሐ እተን ሰለስተ ነጥቢ እዚ መስላ ቀዳማይ ነጥቢ WHO ኣሜሪካ ካብ ቻይና ወይ ናብ ቻይና ዝነበራ በረራ ኣቋሪጻ ኢሉ ስለ ዝነቐፈ ካልኣይ ነጥቢ ውድብ ጥዕና ዓለም ኮቪድ-19 ከም ዓለማዊ ናይ ጥዕና ሓደጋ ወይ ስጋት ንምእዋጁ ደንጉዩ ወይ ዝሒሉ ዝብል ነቐፌታ እዩ ሳልሳይ ነጥቢ ከዓ ውድብ ጥዕና ዓለም ብቻይና ዝተማእከለ ወይ ንቻይና ማእከል ዝገበረ ነጥቢ እዩ ወይ ከዓ ብናይ ቻይና ርእይቶ እዩ ዝምራሕ ዘሎ ዝብል ነጥቢ ማለት እዩ ነዛ መልኪቱ መልሲ ክህብ ከሎ ዶክተር ቴድሮስ መጀመርያ ነቲ ደንጊኻ ወይ ውድብ ጥዕና ዓለም ኣብ ግዚኡ ሓበሬታ ይሃበን ዝብል ዘሎ ነጥቢ እቲ ውድብ ብመሰረት ሕግታት ወይ ብመሰረት ፕሮቶኮል ናይቲ ኦርጋናይዜሽን ይኸይድ ከም ዘሎ እዩ ዝገልጽ ዶክተር ቴድሮስ ነዛ መልኪቱ እውን ቅድሚ ዶክተር ቴድሮስ ዳይሬክተር ጀነራል ናይቲ ውድብ ዝነበረ መልሲ ክህብ ከሎ ኩሉ ዝግበር ኣሰራርሓ ብመሰረት ፕሮቶኮል እዩ ስለዚ እቲ ውድብ ዝገብሮ ዘሎ እውን ብመሰረት ፕሮቶኮል ስለ ዝኾነ ብውልቂ ንዶክተር ቴድሮስ ሞንጃል ቁኑዕ ከም ዘይኮነ ዝገልጽ ካልእ ዶክተር ቴድሮስ ይብል በዚ ቫይረስ እዚ ወይ በዚ ዘሎ ኩነታት ፖለቲካ ኣይትስርሑ ይብል ኣሎ እዚ መልእኽቲ እዚ ዳይሬክትሊ ናብ ፕሬዚደንት ትራምፕ ዝቐንዐ መልእኽቲ እዩ ቀፂሉ ይብል ዶክተር ቴድሮስ ኣብዚ ግዜ እዚ ዓለም ብሓባር እንተ ይሰሪሓትሉ ብዙሕ ሞትን ህልቂትን ክስዕብ ወይ ክንርኢ ንኽእል ኢና ይብል ኣሎ ስለዚ መልእኽቲ ናይ ዶክተር ቴድሮስ ንጹር እዩ ብሓባር ንስራሕ ብሓባር ፍታሕ ንናድንበር በዚ ፖለቲካ ኣይንስራሕ ወይ ፖለቲሳይዝ ኣይንግበሮ እቲ መልእኽቲ ቀፂሉ ዶክተር ቴድሮስ ዝተሓተተ ሕቶ መልሲ ክህብ ከሎ ካብ ሃገረ ታይዋን ብዙሕ ዓሌታዊ ጸርፍን ናይ ሞት ምፍራሕን ከም ዝቐረበሉ ገሊጹ እንተኾነ እዚ ኣብ ውልቁ ዝመጾ ምፍራሕ ወይ ጸለመ ዕጅብ ከም ዘይብሎ ጸሊም ብምዃኑ ኔግሮ ብምዃኑ ኩሩዕ ብምዃኑ ከም ዝኾነ ይገልጽ ከም ሕብረተሰብ ወይ ብደረጃ ሕብረተሰብ ግን ከም ኣፍሪቃ ብዓባያ ዓሌታዊ መጥቃዕቲ ክወርዳ ፈጺሙ ከም ዘይጻወሮን ቅቡል ከም ዘይኮነን እዩ ብኹርዓት ንዓለም ብግልጽ ዘፍለጠ ንሕና እቶም ንዕዘቦ ከዓ እንቋዕ ኣፍሪቃዊ ኾንካ እንቋዕ ናትና ኾንካ ንብል ቀጽል ጥራይ ንሕና እውን ምሳኻ ኣለና ንብል ስያት ዓቕምና ካልእ ዶክተር ቴድሮስ ስርሑ ንኸቋረጽ ዝጽውዕ ፔቲሽን ክፍረም ንዕዘብ ኣለና
እተዘገርም ነገር ግን ብዙሓት ኤርትራውያን ነዚ ፔቲሽን ክፍርሙን ክጉስጉሱን ክትርኢ ከለኻ እዩ ስለምንታይ ዝብል ሕቶ እንተ ኣቕሪብካሎም ሊትራሊ ትግራዋይ ስለ ዝኾነ እዮም ክብሉ ካልእ ወላ ሓንቲ ምኽንያት የብሎም ብውልቂ ዝበደሎም ካልእ የለ ግን ክሳብ መዓሲና ኣብ ብፅልእን ቂምን ክንነብር ክሳብ መዓስ ክንጠቓቕዕ ክንነብር ነዚ ሓደ ንመጀመርያ ግዜ ነቲ ውድብ ክመርሕ ዝበቕዐ ሓደ ጸሊም ኣፍሪቃዊ እሞ ድማ ኣብ ኣስመራ ኣብ ኤርትራ ተወሊዱ ዝዓብየን ዝተማህረን ብብዙሓት ሃገራትን መራሕትን ሓበን ኣፍሪቃ ዝስየም ዘሎ ሰብሲ ክንኮርዓሎ ዲ ዝግባአና ወላስ ክንቃወሞን ክነጸልሞን እቲ ሕቶ ንኹልና ዝግደፍ ኮይኑ ሕልና ንዘለዎ ሰብ ንጹር መልሲ እዩ ስለዚ ኣከምዚ ዓይነት ኩነታት ንመን ንጸልም ንመን ንጸርፍ ንመን ንድግፍ ምፍላጥ ኣገዳሲ እዩ ጻዓዱ ገይሮም ወይልካ ብካልኦት ጸለመ ይወርዶ ስለ ዘሎ ስኻውን ክትጽዕቦ ዝትግራዋይደ ዝኸምዝዶ ገለመለ it doesn't make any sense ቁርብ ምብርባር ኣድልየና ኣሎ ኣይኮነን ጎረቤትካ ኣብ ዓድኻ ተወሊዱ ዝዓበየ ቋንቋኻ ዝዛረብ እምነትካ ዘለዎ ንዓኻ ዝመስል ብምሉእ ነገራት ካልኦት ከማ ንድግፎ ኣለዉ ስለዚ እዚ ከምዚ ዓይነት ነገራት ኣዝዩ ዘሰክፍ ንቐጻሊ እውን ክሕሰበሉ ዘለዎ ነገራት እዩ ክትሰምዑኒ ስለ ዝጸናሕኩም ክብረት ይሃበለይ ብልቢ የመስግን ኣብ ዝቕጽል ትሕዝቶ ክትከታተሉ ምስ ደልዩ ሳብስክራይብ ንክትገብሩ እዚ ትሕዝቶ እውን ኣብ ካልኦት ንኽበጽሕ ሼር ክትገብሩ ብትሕትና የዘኻኽር ደጊመ ይቐኒየለይ ሰሰናዩ ብሮም ምሸት